سلام طعنان نخلكم تختاتلتي يكون اندابلكو نابناي لمعنت مدبي كاتو أبناي لمعنتي مدبي كم تلمود نعخم نتختاتلتي يمهريو إلى حسبكو مدب هيزالكم أمسي لخو ناي لمعنتي مدبي زلعلو بزعبا شاهي كنفلتوم زلنا حموشته أقدستي نجاراتيو أبز حسابات شاهي كم نستي يفلتيو شاهي نبزحات حمامات تقمي كم زلوا كتفلتو لكم شاهي مستاي نسونتنا زهبوم طقمታት እንታይ እዩ ቡን ካብ ምስታይን ሻሂ ካብ ምስታይን ኣይን ዝበለፀ ይሓይሽ ሻሂ ይኹን ቡን መዓዝ እንተሰቲናዮ እዩ ዝምረፅ ዝብል ክንርኢና እስካብ ናይ መደበይ ፍጻመ ሓቢርኩምኒ ጽንሑ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሕትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ ሻሂ ብጣዕሚ ብዙሓት ጥቕምታት ኣለዎ ኮይኑ ግና ኣብ ናይ ልማዓንቲ መደበይ ንሪኦ ሓሙሽተ ግድን ክንፈልጦም ዘለና ጥቕምታት ኢና ክንርኢ ሻሂ ብምስታይና ጥራሕ ካብ ሰውነትና ክነጥፍኦም ንኽእሎም ሕማማት ኣለዉ እነዚ ነገር ክንርኢ እቲ ቀዳማይ እንሪኦ ሻሂ መዓልታዊ ብምስታይና ጥራሕ ንረኽቦ ጥቕሚ እንታይ እዩ ንናይ ቀይሕ ከብዲ ሕማም ናይ ምትሓዝ ዕድልና ብ15% ክንቀንሶ ንኽእል ኢና ኣብ ሻሂ ንረኽቦም ዝተፈላለዩ ናይ አንቲኦክሲደንት ዓይነታት ኣለዉ እዞም ናይ አንቲኦክሲደንት ዓይነታት ድማ ኣብ ቀይሕ ከብዲ ከባቢ ንዘለዉ ስብሕታት ብምቅጻልን ከምኡውን ናይ ቀይሕ ከብዲ መስላት ጥዕንኦም ዝተሓለወ ንክኸውን ብምግባር ብናይ ቀይሕ ከብዲ ሕማም ናይ ምትሓዝ ዕድልና ብ15% ንክቐንስ ይገብር እዩ ኣብ መበል ካልኣይ እንሪኦ ድማ ምስ ዲፕሬሽን ምስ ጭንቀት ተታሒዞም ዘለዉ ነገራት እዮም ሻሂ ምስታይ ንዲፕሬሽን ወይ ከዓ ጭንቀት ብ37% ናይ ምቕናስ ዓቕሚ ዘለዎ እዩ እዚ ድማ ኣብ ሰውነትኩም ናይ ጭንቀት ሆርሞን ብልዑል መጠን ንኸይፍልፈል ብምግባር ከምኡውን ኣብ ሰውነትና ዘለዉ ናይ ስትረስ ሆርሞናት ንኽቕንሱ ብምግባር ካብ ዝኣተናዩ ጭንቀት ወይ ከዓ ዲፕሬሽን ንኽንወፅእ ናይ ምግባር ዓቕሙ ልዑል እዩ ብዝተፈላለዩ መንገድታት ንኣብነት ብስራሕ ክኸውን ይኽእል ብናብራ ትጭነቑ እንተኾይንኩም ኣብዚ ግዜ ሻሂ እንተሰቲኹም ስትረስ ሆርሞን ኣብ ሰውነትኩም ንኽቕንስ ብምግባር ንጭንቀት ወይ ከዓ ንዲፕሬሽንኩም ናይ ምጥፋእ ልዑል ዓቕሚ ከም ዘለዎ ክትፈልጡ ኣለኩም ኣብ መበል ሳልሳይ ንሪኦ ናይ ዝኸፍአ ስትሮክ ሕማም ብልዑል መጠን ናይ ምጥቃዕ ዕድልና ብጣዕሚ ንኽቕንስ ዝገብረልና እዩ ብዙሓት መጽናዕትታት ከም ዝሕብርዎ ንሻሂ መዓልታዊ ምስታይ ብናይ ስትሮክ ሕማም ናይ ምትሓዝ ዕድልና ብ21% ከም ዝቕንስ መጽናዕትታት ይሕብሩ እዮም እዚ ስትሮክ ንብሎ ብፍላይ ናብ ርእስና ዝኸይድ ናይ ደም ምዝዋር ኣብ ዝቋረፀሉ ግዜ ናብ ሓንጎልና እኹል ዝኾኑ ኒውትረንት እኹል ዝኾነ ደም ንኸይበፅሕ ብምግባር ልዑል ዝኾነ ናይ ጥዕናዊ ፀገም ከብፅሕልና ዝኽእል እዩ ኣብዚ ሕዚ ግዜ ኣባና ናይ ስትሮክ ሕማም ብጣዕሚ እንዳተስፋሕፈሐን ንብዙሓት ኣሕዋትና ናብ ዝኸፍአ ጉድኣት እንዳብፅሐ ዝርከብ ናይ ሕማም ዓይነት እዩ እንታይ ደኣ ሻሂ ብምስታይ ብናይ ስትሮክ ሕማም ናይ ምጥቃዕ ዕድልና ብ21% ክንቅንስ ኣለና ኣብ መበል ራብዓይ ንሪኦ ንናይ ልቢ ሕማም ናይ ምግላፅ ዕድልና ብ5% ናይ ምቕናስ ዕድል ከም ዘለዎ እዩ እዚ ድማ ጥዕንኡ ዝሓለወ ናይ ደም ምዝዋር ንክህልወና ብምግባር እዩ ሻሂ ኣብ ትሰትዩሉ ግዜ ናይ ደም ትቦታትኩም ስፍሕ ንኽብሉ ብምግባር ኖርማል ናይ ደም ምዝዋር ንክህልወኩም ክትገብሩ ትኽእል ኢኹም ኣብ ልብኹም ናይ ስራሕ ጸቕጢ ንኸሂሉ ዝሕግዞ መስተ እዩ ስለዝኾነ ብናይ ልቢ ሕማም ንኸይትተሓዙ ሻሂ ክትሰትዩ ኣለኩም ኣብ መበል ሓምሻይ ንሪኦ ድማ ብናይ ታይፕ 2 ሕማም ሽኮርያ ናይ ምትሓዝ ዕድልኩም ብ5% ናይ ምቕናስ ዓቕሚ ከም ዘለዎ ክንርኢ እዚ ዝኾነሉ ምኽንያት ድማ ሻሂ ኣብ ትሰትዩሉ ግዜ ኢንሱሊን ብልዑል መጠን ንኽምረት ይገብር እዩ ኢንሱሊን ኣብ ሰውነትና ክምረት እንከሎ ድማ ንሽኮርና ናይ ምቁፅፃር ስራሕ ብልዑል ይሰርሕ እዩ ስለዝኾነ ሻሂ ምስታይ ስለዝኾነ ብናይ ታይፕ 2 ናይ ሽኮርያ ሕማም ንኸይትተሓዙ ሻሂ መዓልታዊ ክትሰትዩ ኣለኩም ማለት እዩ ክነጠቓልሎን ከለና ሻሂ ምስታይ እዘን ናይ ጥዕና ጥቕምታት ይህበና እዩ ብፍላይ ድማ ምስ ቀይሕ ከብዲ ምስ ልቢ ምስ ስትሮክ ምስ ሽኮርያ ተታሒዞም ዘለው ፀገማት ንምቁፅፃር ዝሕግዘና እዩ
ኮይኑ ግና እነዚ ክብለኩም እንከለኹ ንሻሂ መዓዝን ብኸመይ መንገድን ክንሰቲ ከም ዘለና ብደንቢ ክንፈልጥ ኣለና። እቲ ቀዳማይ ሓሳብ እንታይ እዩ? ንቡን ይኹን ንሻሂ ኣብዚሕኩም ትሰትዩ እንተኮይንኩም ልዑል ጉድኣት ዘይኮነስ ዝኾነ ዘምጽኦ ለውጥታት ኣለዉ። ንኣብነት ምድራቕ ከስዕበልኩም ይኽእል እዩ። ቡን ይኹን ሻሂ ኣብዚሕኩም ኣብ ሓደ መዓልቲ ውሽጢ ትሰትዩ እንተኮይንኩም ቆርበትኩም ንኽደርቕ ክትገብሩ ትኽእሉ ኢኹም። እቲ ካሊእ ንሪኦ ድማ ብፍላይ ሻሂ ንናይ ሙቐት መጠንኩም ኣብ ሰውነትኩም ዘሎ ናይ ሙቐት መጠን ማለት እዩ ንኽውስኽ ናይ ምግባር ዓቕሚ ዘለዎ እዩ። ንሻሂ ደጋጊምኩም ክትሰትዩ ከለኹም ናይ ሙቐት መጠንኩም ብልዑል ንኽውስኽ ትገብሩ ትኽእሉ ኢኹም። እቲ ካሊእ ክትገብርዎ ዘለኩም ነገር ድማ ንሻሂ መዓዝ ክትሰትዩ ከም ዘለኩምን እንታይ ዓይነት ጥንቃቐታት ክትወስዱ ከም ዘለኩምን ምፍላጥ እዩ። ነዚ ክንርኢ ከለና ንሻሂ ክንሰቲ ከለና ፈለማ ንጥቀሞ ናይ ሽኳር በዝሒ ክንዕቅኖ ኣለና። ሽኮር እንዳብዛሕኩም ደጋጊምኩም ሻሂ ትሰትዩ እንተኮይንኩም ናይቲ ሽኮር ምብዛሕ ጥራሕ ልዑል ጉድኣት የምጽእ እዩ። ስለዝኾነ ሽኮር ኣብዚሕኩም ክትሰትዩ የብልኩምን። እቲ ካሊእ ንሪኦ ድማ ሻሂ ክትሰትዩ ክተፍልሑ ከለኹም ነቲ ቀጠፍ ዓቂንኩም ክኸውን ኣለዎ። ብጣዕሚ ክተጽልምዎ የብልኩምን። ዓቂንኩም ልስልስ ኣቢልኩም ብጣዕሚ ዝጸለመ ሻሂ ክትሰትዩ የብልኩምን። ብጣዕሚ ዝጸለመ ሻሂ ደጋጊምኩም ክትሰትዩ ከለኹም እዚ እውን ካሊእ ጸገም ከምጸልኩም ይኽእል እዩ። ብተወሳኺ ክትፈልጡ ዘለኩም ነገር እንታይ እዩ? ሻሂ ይኹን ቡን ኩሉ ሻዕ ምስ ሰተኹም ሰውነትኩም ንኸይደረቕ ድሕሪ ውሕዳት ደቓይቕ ማይ ክትሰትዩ ኣለኩም። ማይ ድማ ኩሉ ሻዕ ንናይ ሰውነትና ምድራቕ ከም ዝከላኸል ክትፈልጡ ኣለኩም። ካብዚ ወጻኢ ድሕሪ ቁርሲ፣ ድሕሪ ምሳሕ፣ ድሕሪ ድራር ክኾን ይኽእል። ኣብ ዝኾነ ሰዓት ምግቢ ምስ በልዓኹም ድሕሪ 30 ደቂቕ እዩ ሻሂ ክትሰትዩ ዘለኩም። ምግቢ ምስ በልዓኹም ቀልጢፍኩም ሻሂ ትሰትዩ እንተኮይንኩም ምስ ናይ ኣይረን ዲፊሸንሲ ተታሒዙ ናብ ጸገም ከእትወኩም ይኽእል እዩ። ምዉቕ ነገር ኩሉ ሻዕ ድሕሪ ምግቢ ድሕሪ 30 ደቂቕ ወይ ከዓ ድሕሪ 1 ሰዓት እዩ ክትወስድዎ ዘለኩም። ብፍላይ ድማ ሻሂ ምግቢ በሊዕኹም ሽዑ ትሰትይዎ እንተኮይንኩም ካብ ዝበልዕኹሞ ምግቢ ሰውነትኩም ናይ ኣይረን ጥቕሚ ንኸይረክብ ይገብር እዩ። ስለዝኾነ ሰውነትና ናይ ኣይረን ኒውትረንት ንኸይረክብ ዝገብር ልምዲ እዩ እዚ። እዚ ድማ ካሊእ ጸገም ከስዕበልኩም ስለዝኽእል ግድን ምግቢ ምስ በልዓኹም ድሕሪ 30 ወይ ከዓ 40 ደቂቕ ሻሂ ክትሰትዩ ኣለኩም። ቡን እውን ብተመሳሳሊ ምግቢ ምስ በልዓኹም ድሕሪ 30 ደቂቕ ክኸውን ኣለዎ ክትሰትይዎ ዘለኩም። እዚኦም ኩሎም ዝገለጽኩልኩም ነገራት ብዛዕባ ሻሂ ክንፈልጦም ዘለና ኣገደስቲ ነገራት እዮም ነይሮም። ነዘን ኣገደስቲ ነገራት ዝረኣናሉ መደብ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንከኣን ክተተባብዑናን ስድራ ክትኮኑናን ብኽብሪ ሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላም።